እዚ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎም ሶኒ 2 መስከረም ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ንምክትታልኩም ብክብሪ እናዓደምኩ ዜና ዘቕርበልኩም ካልድ መሓመድ ብርሃን። ብኣርእስታቱ ክፍልም። ኣብ ከተማ ኣስመራ ኣብ ምውጋድ ሃሳይ ልምድታት ዘተኮረ ጎስጓስ ተኻይዱ። ብምኽንያት ዝኽሪ ባሕቲ መስከረም ኣብ ኣስመራ ወለንታዊ ልግሲ ደም ተኻይዱ። ኣብ ንኡስ ዞባ ተሰነይ ዝናብን ውሕጅን ኣብ መንበሪ ኣባይትን ትሕተ ቅርጺ መጓዓዝያን ጉድኣት ኣውሪዱ። ኣሜሪካ ንዩክሬን እትገብሮ ወተሃደራዊ ደገፍ ብዓይነትን መጠንን ክብ ከተብሎ ምዃና ሓቢራ። ሽበራዊ ዕጡቕ ጉጅለ ዳዕሽ ንዒራቅ ጸጥታዊ ስግኣት ኣብ ዘይኮነሉ ደረጃ ወዲቑ ከም ዘሎ ተገሊጹ። እስራኤል ምስ ምንቅስቓስ ሓማስ ስምምዕ ምቁራጽ ተኹሲ ክትገብር ዝጽውዕ ሰላማዊ ሰልፍታት ተኻይዱ። ዝርዝር ዜና። ኣብ ዞባ ማእከል ምምሕዳር ንኡስ ዞባ ማእከል ከተማ ብኣላይነት ሚኒስትሪ ዕዮን ማሕበራዊ ድሕነትን ብኮሚቴ ምርግጋጥ መሰላት ደቂ ኣንስትዮን ቆልዑን ዝተወደበ ምኽንሻብ ደቂ ኣንስትዮ፣ መርዓ ትሕቲ ዕድመን ካልኦት ጎዳእቲ ልምድታትን ንምውጋድ ዝዓለመ ጎስጓስን ኣስተምህሮን ብ29 ነሓሰ ተኻይዱ። ካብ ማእከላይ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣቶ ወልዱ ክፍላይ ኣብ ዝሃቦ መግለጺ፣ ምኽንሻብ ጓል ኣንስተይቲ ዝተፈላለየ ዘይስነ ፍልጠታዊ ምኽንያታት እናተዋህቦ ከቢድ ሳዕቤናት ዘውርድ፣ ከምኡውን መሰል ደቂ ኣንስትዮ ቆልዑን ዝግህስ ዘይሕጋዊ ተግባር ከም ዝኾነ ኣብሪሁ። ኣብ ሃገርና ምኽንሻብ ደቂ ኣንስትዮ ኮነ ምስፋይ ብኣዋጅ ቁጽሪ 158/2007 ብሕጊ ክልኩል ምዃኑ ዝሓበረት ካብ ሚኒስትሪ ጥዕና ሲስተር ኣለማሽ መስፍን ብወገና፣ ሕጊ ንበይኑ ኣኻሊ ስለ ዘይኮነ ግዳ ንቕሓትን ኣፍልጦን ሕብረተሰብ ዘበርኽ መደባት ብቐጻሊ ምስራዕ ኣገዳሲ ከም ዝኾነ ገሊጻ። ኣብ መወዳእታ ተራ ሕብረተሰብ ኣብ ምውጋድ ናይቶም ሃሰይቲ ልምድታት ክዓዝዝ መተሓሳሰቢ ቀሪቡ። ተሳተፍቲ ኣብ ዝሃብዎ ርእይቶ፣ እቲ ጎስጓስ ስፍሓትን ቀጻልነትን ክህልዎ ተላብዮም። ብምኽንያት ዝኽሪ ባሕቲ መስከረም ምጅማር ብረታዊ ቃልሲ ህዝቢ ኤርትራ ብ30 ነሓሰን 1 መስከረምን ኣብ ኣስመራ ወለንታዊ ልግሲ ደም ተኻይዱ። በዚ ኣባላት ህግደፍ ዞባ ማእከል፣ ኣባላት ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎት፣ ኣባላት ሞያዊ ስልጠና ፖሊቴክ፣ ከምኡውን ኣባላት ምምሕዳር ንኡስ ዞባ ሰምበል ዝወሰድዎ ተበግሶ ብድምር 245 ከረጺት ከም ዝተለገሰ ሓላፊ ኣገልግሎት ልግሲ ደም ኣብ ሃገራዊ ባንክ ደም ኣቶ መሓሪ ኣብርሃም ኣፍሊጡ። ብወለንታ ዝልገስ ደም ኣብ እዋን ሓደጋን ሕርስን ዘጋጥም ብርቱዕ መድመይቲ ንምትካእ ኣብ ርእሲ ዘለዎ ረብሓ፣ ለገስቲ እውን ብዘይ ክፍሊት ኩነታት ጥዕንኦም ክፈልጡ ከም ዝሕግዝ ብምጥቃስ፣ እቲ ዝተወስደ ስጉምቲ ተምሃሮ ኣብ ክረምታዊ ዕረፍቲ ብምህላዎም ክኽሰት ንዝኽእል ሕጽረት ንምቅላል እጃም ከም ዘለዎ ገሊጹ። ኣቦ ወንበር ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎት ኣቶ ጀማል ሳልሕ ብወገኑ፣ ዕላማ እቲ ተበግሶ ንዝኽሪ ምጅማር ብረታዊ ቃልሲ ዘለዎም ክብሪ ንምግላጽ፣ ከምኡውን ብሰንኪ ስእነት ደም እትጠፍእ ህይወት ንኸይትህሉ ከም ዝኾነ ብምሕባር፣ ኣባላት ማሕበር ንዘርኣይዎ ቅሩብነት ሞጊሱ። ኣብቲ መደብ ዝተሳተፉ ብግዲኦም፣ መደባት ሃገራዊ ባንክ ደምን ሃገራዊ ማሕበር ወለንታውያን ለገስቲ ደምን ንምዕዋት ኩሉ ኣካል ሕብረተሰብ ተርኡ ክዕዝዝ ተላብዮም። ኣብ ንኡስ ዞባ ማይምነ ብምውህሃድ ህዝብን ሰራዊትን ኣብ ምግራብ ክንክን ዝተተኽለ ኣግራብን ምዕቃብ ማይን ሓመድን ዘተኮረ ማእቶታዊ ንጥፈታት ተኻይዱ። እቲ መደብ ብቐንዱ ኣብ ቀላጥ ቦታታት ኣግራብ ብምትካልን ዛላታት ብምስራሕን ሓመድን ማይን ከም ዝዕቀብ ንምግባር ዝዓለመ ምዃኑ ነቲ ስራሕ ዝመርሑ ዘለዉ ገሊጾም። ኣመሓዳሪ ምምሕዳር ከባቢ መቓብር ጻብላ ኣቶ ማጆር ጸጋይ ኣብ ዝሃቦ ሓበሬታ፣ ዝባደመ መሬት ናብ ሓምላይ ንምቕያር ቆሪጾም ተላዒሎም ምህላዎም ብምጥቃስ፣ እቲ ዝትከል ዘሎ ፈልስታት ክሳዕ ዝዓቢ ግቡእ ሓለዋ ክግበረሉ ምዃኑ ኣፍሊጡ። ኣመሓዳሪ ንኡስ ዞባ ማይምነ ሌተናል ኮሎኔል ኣብርሃም ሃይለ ብወገኑ፣ ኣብዚ ወቕቲ ክራማት ዝዕመም ዘሎ ሰፋሕቲ መደባት ምፍዋስ ማይ ኩዖታትን ምግራብን ኣብቲ ዝድለ ደረጃ ንኽበጽሕ ግቡእ ምክትታል ከም ዝግበረሉ ኣብሪሁ። እዚ ከምዚ ኢሉ እንከሎ፣ ኣብቲ ንኡስ ዞባ ብወፍሪ ተምሃሮን ልምዓት ዕዉት ናይ ምግራብ መደባት ከም ዝተሰላሰለ ግዝያዊ ሓላፊ ቤት ጽሕፈት ትምህርቲ መምህር ባህታ ወልዳይ ሓቢሩ። በቲ 300 ናይ ካልኣይ ደረጃ ተምሃሮ ዝተሳተፍዎ ወፍሪ፣ ምስራሕን ምጽጋንን ከትርታትን ዛላታትን፣ ምጽጋን ናይ ሓመድ ጽርግያ፣ ምኹዓት ጎዳጉዲ፣ ከምኡውን ምትካልን ምኹስኳስን ኣግራብ ዘጠቓልል ስርሓት ከም ዝተዓመ ገሊጹ። ኣብዚ እዋን እዚ ኣብ ዝተፈላለየ ከባቢታት ሃገርና ብርቱዕ ዝናብ ይወቅዕ ከም ዘሎ ዝፍለጥ እዩ። ሓሓሊፉ ድማ ኣብ ሰብ ንብረትን ጥሪትን ጉድኣት ከውርድ ምጽንሑ ብማዕከናት ዜናና ተቓሊሑ እዩ። ኣብ ንኡስ ዞባ ተሰነይን ከባቢኣን ዝወቕዐ ዝናብን ዘስዓቦ ዕንወትን ዝምልከት ጸብጻብ ወኪል ኤሪና ኣማኑኤል ተስፋይ በጺሕና ኣሎ። ኣዲብ ዓብዱ ከቕርቦ እዩ። ኣብ ንኡስ ዞባ ተሰነይን ከባቢኣን ብ28 ነሓሰ ብሰዓታት ምሸት ብዝወቕዐ ዝናብን ዘስዓቦ ውሕጅን ኣብ ምምሕዳራት ከባቢ መስከረም፣ ሰውራ፣ ሰላም፣ ሽዕብ፣ ፍትሒ፣ ተላት ዕሽርን ስትሞን 369 ኣጓዱን መረባዕን ዘጠቓለለ መንበሪ ኣባይቲ ዓንዩ። ኣካያዲ ስራሕ ምምሕዳር ንኡስ ዞባ ተሰነይ ኣቶ ተስፋዝጊ ዑቕባዝጊ ንኤሪና ኣብ ዝሃቦ ሓበሬታ፣ በቲ ንኣስታት 2 ሰዓት ዝወቕዐ ዝናብ ካብ ሩባታትን ጎላጉልን ፋንኮ ዝተበገሰ ብርቱዕ ውሕጅ ናብ ደቡባዊ ምዕራብ ክፋል ከተማ ተሰነይ ብምእታው ነቲ ሓደጋ ከም ዘስዓበ፣ እንተኾነ ብህይወት ሰብ ዝወረደ ጉድኣት ከም ዘየለ ኣፍሊጡ። ህዝቢ፣ ኣባላት ሓይልታት ምክልኻልን ካልኦት ኣካላትን በቲ ሓደጋ ንዝተሃስያ 282 ስድራ ቤታት ንምርዳእ ውሁድ ጻዕሪ የካይዱ ከም ዘለዉ ጠቒሱ ድማ፣ ሎሚ ዘበን ምስ ዘሎ ጥሉል ክራማት ህዝቢ ኣብ ምንቅስቓሳቱ ልዑል ጥንቃቐ ክገብር ኣዘኻኺሩ። በቲ ውሕጅ ዝዓነወ መእለዪ ውሕጅ ዳግማይ ሓደጋ ከየስዕብ ብምትሕብባር እዚ ምክትታል ሰሜን ምዕራብ ዶባትን ኩባንያ ህንጻ ሰገንን ይጽገን ከም ዘሎ እውን ሓቢሩ። ኣካያዲ ስራሕ ምምሕዳር ንኡስ ዞባ ተሰነይ ኣቶ ተስፋዝጊ ዑቕባዝጊ ኣብ መወዳእታ፣ ንዝሰላሰል ዘሎ ስራሕ ብምምጓስ፣ ህዝቢ በብኸባቢኡ ተወዲቡ ንግዳያት ደገፍ ክገብር ኣተሓሳሲቡ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ጎልጅ ህጡር ክራማት ብዘስዓቦ ውሕጅ ዝተበላሸወ መስመራት መጓዓዝያ ንምጽጋን ሰፊሕ ህዝባዊ ወፈራታት ተኻይዱ። ከም ኣካል ናይዚ፣ ብምውህሃድ ህዝብን ሰራዊትን ዝካየድ ዘሎ ማእቶታዊ ንጥፈታት፣ ነበርቲ ሓውሲ ከተማ ጎልጅን ኣብቲ ከባቢ ዝርከቡ ኣባላት ህዝባዊ ሰራዊትን ብውሕጅ ተባሕጒጉ ንሓደጋ ንዝተቓልዐ ተነጻፊ ቢንቶ ከም ዝጸገኑ፣ ነቲ ስራሕ ዝመርሐ ጆሜትራ ዓንቀጸ ብርሃን ትካቦ ገሊጹ። ኣብቲ ስራሕ ንዝተራእየ ተሳታፍነትን ተወፋይነትን ዘሞገሰ ጆሜትራ ዓንቀጸ ብርሃን፣ ብሰንኪ እቲ ብቐጻሊ ዝወቅዕ ዘሎ ብርቱዕ ዝናብ፣ ንጎልጅ ምስ ተሰነይን ኦም ሓጀርን ዘራኽብ ጽርግያታት ተባሕጒጉ፣ ንምንቅስቓስ ተሽከርከርቲ ኣጸጋሚ ኮይኑ ስለ ዘሎ፣ ህዝቢ ነቲ ወፈራታት ክቕጽሎ ተላብዩ። ዝኸበርኩም ተኸታተልትና፣ ዜናታት ውሽጢ ሃገር ኣብዚ ፈጺምና ኣለና። ንዜናታት ወጻኢ ክንምለስ ኢና። ምሳና ጽንሑ። ኣሜሪካ ንዩክሬን እትገብሮ ወተሃደራዊ ደገፍ ብዓይነትን መጠንን ክብ ከተብሎ ምዃና ሓቢራ። እዚ ዝተገልጸ፣ ሚኒስትራት ምክልኻል ክልቲኤን ሃገራት ብ1 መስከረም ኣብ ከተማ ዋሽንግተን ኣብ ዘካየድዎ ዝርርብ እዩ። ጸሓፊ ምክልኻል ኣሜሪካ ሎይድ ኦስቲን፣ ጸጥታ ዩክሬን ንሃገራዊ ረብሓ ኣሜሪካ ኣገዳሲ ምዃኑ ብምጥቃስ፣ እትገብረላ ሓገዝ ከም እተዛይዶ ኣነጺሩ። ይኹን እምበር፣ ሎይድ ኦስቲን ሃገሩ ክትገብሮ ብዛዕባ እትኽእል ተወሳኺ ደገፍ ዝሃቦ ዝርዝር ሓበሬታ የለን። ኣሜሪካ ንዩክሬን ነዊሕ ርሕቀት ዝውንጨፍ ሚሳይል ዝርከቦ ልዕሊ 100 ቢልዮን ዶላር ዝዋግኡ ደገፍ ኣብ ርእሲ ምግባር፣ ምስቲ ሃገር ንነዊሕ ግዜ ዝቕጽል ጸጥታውን ወተሃደራውን ውዕል ከም ዝኸተመት ጸብጻባት የረድኡ። እንተኾነ፣ እቲ ኣሜሪካን መሻርኽታን ንዩክሬን ዝገብርኦ ዘለዋ ወተሃደራዊ ደገፍ ንኲናት ዩክሬን ብምንዋሕ ነታ ሃገር ኣብ ዓሚቕ ቅልውላው ሸሚምዋ ከም ዘሎ ጸብጻባት የረድኡ። ብሰንኪ ዘይተኣደነ ደገፍ ሃገራት ምዕራብ፣ ልዕሊ 5 ሚልዮን ዘይሕጋዊ ጠበናጁ ኣብ ኢድ ዩክሬናውያን ውልቀ ሰባት ከም ዝወደቐ እዮም እቶም ጸብጻባት ዝጠቕሱ። ብዘይካዚ፣ እቲ ግዳማዊ ደገፍ ኣብ ዩክሬን ዓሚቕ ምጥፍፋእ ኣስዒቡ ከም ዘሎ ምስ ኩነታት እታ ሃገር ቅርበት ዘለዎም ወገናት ይሕብሩ። ሽበራዊ ዕጡቕ ጉጅለ ዳዕሽ ንዒራቕ ጸጥታዊ ስግኣት ኣብ ዘይኮነሉ ደረጃ ወዲቑ ከም ዘሎ ቀዳማይ ሚኒስተር እታ ሃገር መሓመድ ሺዓ ኣሱዳኒ ገሊጹ። በዚ ድማ ሽበራ ንምቅላስ ብዝብል ምኽንያት ኣብ ሃገሩ ተዋፊሩ ዘሎ ሰራዊት ኣሜሪካ ጠቕሊሉ ክወጽእ ቀዳማይ ሚኒስተር ኣሱዳኒ ጸዊዑ። ብ1 መስከረም ምስ ኣዘዝቲ ሰራዊት ኣሜሪካ ኣብ ከተማ ባቕዳድ ኣብ ዘካየዶ ርክብ፣ ቀዳማይ ሚኒስተር ኣሱዳኒ ንምውጻእ እቲ ግዳማዊ ሰራዊት ኣመልኪቱ ዝተበጽሐ ስምምዕ ንምትግባር ዝግበር ዲፕሎማስያዊ ርክባት ክሕይል ኣዘኻኺሩ። ኣሜሪካን ዒራቕን ብዛዕባ ምውጻእ እቲ ካብ 2003 ኣትሒዙ ተዋፊሩ ዘሎ ሰራዊት ኣብዚ ዓመት እዚ ሓያሎ ርክባት ከም ዘካየዳ ዝፍለጥ ኮይኑ፣ እቲ ሰራዊት ክሳዕ መወዳእታ ናይዚ ዓመት ክወጽእ ከም ዝተረዳድኣ ይሕብሩ። ይኹን እምበር፣ ኣሜሪካ ትግባረ ናይቲ ስምምዕ ንምድንጓይ ትሰርሕ ከም ዘላ ዝሕብሩ ሓያሎ ዒራቓውያን፣ እቲ ስምምዕ ኣብቲ ዝተወጠነሉ ግዜ ክትግበር ይጽውዑ ኣለዉ። ኣሜሪካ ኣብ ዒራቕ ልዕሊ 2500 ወተሃደራት ኣዋፊራ ከም ዘላ ዝፍለጥ ኮይኑ፣ እቲ ወፍሪ ኣብታ ሃገር ዓሚቕ ጸጥታዊ ቅልውላው ኣስዒቡ ከም ዘሎ ይግለጽ። እስራኤል ምስ ምንቅስቓስ ሓማስ ስምምዕ ምቁራጽ ተኹሲ ክትገብር ዝጽውዕ ሰፊሕ ሰላማዊ ሰልፊ ትማሊ 1 መስከረም ኣብ ከተማ ቴል ኣቪቭ ተኻይዱ። ዓሰርተታት ኣሽሓት ሰልፈኛታት እስራኤል ስምምዕ ምቁራጽ ተኹሲ ብምግባር ተሪፎም ዘለዉ ጅሆታት ናጻ ክወጹ ጸዊዖም። እቲ ሰልፊ ኣስታት 11 ኣዋርሕ ኣቑጺሩ ዘሎ ኲናት ወሽመጥ ቃዛ ካብ ዝጅምር ንደሓር ዛጊት ኣብ እስራኤል ዝተኻየደ ዝዓበየ ምዃኑ እዮም ጸብጻባት ዘረድኡ። እዚ ከምዚ ኢሉ እንከሎ፣ ኣብቲ ኣጋጣሚ ኣብ መንጎ ሰልፈኛታትን ሓይልታት ጸጥታን ብዝተወልዐ ግጭት ብርክት ዝበሉ ሰባት ከም ዝቖሰሉን ንዋታዊ ዕንወት ከም ዝወረደን ተገሊጹ። እስራኤል ኣብ ወሽመጥ ቓዛ ተካይዶ ዘላ ኣልማሚ ደብዳብ ከተቋርጾ ዝጽውዕ ሰላማዊ ሰልፍታት ኣብ ሓያሎ ሃገራት ክካየድ ጸኒሑ እዩ። እታ ሃገር ካብ ወርሒ ጥቅምቲ 2023 ጀሚራ ኣብ ወሽመጥ ቓዛ ብእተካይዶ ዘላ ኣልማሚ ደብዳብ 70 ሚእታዊት ቆልዓ ሰበይቲ ዝርከብዎም ኣስታት 41,000 ፍልስጤማውያን ከም ዝተቐትሉን ኣስታት 100,000 ከም ዝቖሰሉን ጸብጻባት ይጠቕሱ። ኤውሮጳዊ ሕብረት ንዲፕሎማስያዊ ዝምድናታት ኣብ ሓደጋ ዘእቱ ንጥፈታት የካይድ ከም ዘሎ መንግስቲ ቬንዙዌላ ከሲሱ። እዚ ዝተገልጸ፣ እቲ ሕብረት ነቲ ፕሬዚደንት ኒኮላስ ማዱሮ ዝተዓወተሉ ፕሬዚደንታዊ ውጽኢት ቬንዙዌላ ኣፍልጦ ከም ዘይህቦ ድሕሪ ምግላጹ እዩ። ኤውሮጳዊ ሕብረት ኣብ ውሽጣዊ ጉዳያት ሃገሩ ዝገብሮ ዘሎ ምትእትታው ከቋርጾ መንግስቲ ቬንዙዌላ ብ31 ነሓሰ ጸዊዑ። ኣብ ልዕሊ ቬንዙዌላ ተደጋጋሚ ተጻብኦታት ከተካይድ ዝጸንሐት ኣሜሪካ ነቲ ውጽኢት ከም ዝነጸገቶን ኣብቲ ምርጫ ንዝተሳዕረ ቀንዲ መቀናቕንቲ ፕሬዚደንት ማዱሮ ዝነበረ ኤድሞንዶ ጎንዛለዝ ኣፍልጦ ከም እትህብን ኣቐዲማ ምግላጻ ይሕበር። ሃገራት ምዕራብ ብሓፈሻ፣ ኣሜሪካ ድማ ብፍላይ፣ ፖለቲካውን ቁጠባውን ረብሓታተን ንምስማር ዝሕግዝ መራሒ ኣብ ስልጣን ንምምጻእ ኣብ ዝተፈላለያ ሃገራት ምትእትታዋትን ሽርሕታትን ከተግብራ ምጽንሐን ጸብጻባት የረድኡ። ፕሬዚደንት ኒኮላስ ማዱሮ ኣብ ዝሓለፈ ወርሒ ሓምለ ኣብ ዝተኻየደ ምርጫ 52 ሚእታዊት ድምጺ ብምርካብ ከም ዝተዓወተ ኮሚሽን ምርጫ ቬንዙዌላ ኣብ እዋኑ ምሕባሩ ይዝከር። ህዝባዊት ሪፓብሊክ ቻይናን ፊሊፒንስን ብጉዳይ እቲ ኣብ ባሕሪ ደቡብ ቻይና ኣብ መንጎ መራኽበን ዘጋጠመ ምግጫው ንሓድሕደን ይወቓቐሳ ኣለዋ። መርከብ ፊሊፒንስ ኣብ ንቡር ምንቅስቓስ ንዝነበረት መርከብ ሃገሩ ደይ መደይ ኢላ ከም ዝገጨወታ ዝኸሰሰ ሓይሊ ባሕሪ ቻይና፣ ፊሊፒንስ ምሉእ ሓላፍነት ከም እትወስደሉ ሓቢሩ። ይኹን እምበር፣ ነቲ ክሲ ዝነጸገ መንግስቲ ፊሊፒንስ፣ እቲ ግጭት ብኣንጻሩ ብመርከብ ቻይና ከም ዝተፈጸመ ወቒሱ። እዚ ሓድሽ ምዕባለታት ብሰንኪ ማያዊ እጀታ ኣብ መንጎ ክልቲአን ሃገራት ንዝጸንሐ ዘይምቅዳው ዘጋድድ ምዃኑ ናይ ቀረባ ተዓዘብቲ ይእምቱ። ኣብ ባሕሪ ደቡብ ቻይና እጀታ ከም ዘለወን ዝምጉታ ቻይናን ፊሊፒንስን በቲ ጉዳይ ክወቓቐሳ ናይ ፈለማ ከም ዘይኮነ ዝሕብሩ ጸብጻባት፣ ኣብዚ ዓመት እዚ ግና መሊሱ ከም ዝኸረረ የረድኡ። ህዝባዊት ሪፓብሊክ ቻይና፣ ፊሊፒንስ፣ ቪየትናም፣ ማሌዥያ፣ ኢንዶኔዥያን ብሩናይን ኣብቲ ማያዊ ኣካል እጀታ ከም ዘለወን ዝምጉታ ሃገራት እየን። ኣብ ሩስያ 22 ሰባት ኣሳፊራ ትጓዓዝ ዝነበረት Mi-8 ዝዓይነታ ሄሊኮፕተር ብምውዳቓ ኩሎም ተሳፈርታ ሞይቶም። እታ ኣብ ርሑቕ ምብራቕ ሩስያ ኣብ ውሽጣዊ በረራ ዝነበረት ሄሊኮፕተር ካብ ዝተበገሰትሉ ቦታ ሒደት ኪሎ ሜተራት ድሕሪ ምጉዓዛ ዛጊት ጠንቁ ብዘይተነጸረ ምኽንያት ከም ዝወደቐት ተገሊጹ። ኣብቲ ከባቢ ዝነበረ ግመ ዝዓብለሎ ሕማቕ ኩነታት ኣየር ጠንቂ ናይቲ ሓደጋ ክኸውን ከም ዝኽእል ዝሕብሩ ሰብ መዚ ብዛዕባኡ መርመራ ይካየድ ከም ዘሎ ኣረዲኦም። ኣብ ርሑቕ ምብራቕ ሩስያ ሓደጋታት ምውዳቕ ነፈርቲ ከጋጥም ናይ ፈለማ ከም ዘይኮነ፣ ብሰንኩ ድማ ሰብኣዊ ክሳራ ከም ዝስዕብ ጸብጻባት ይጠቕሱ። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታቱ ክደግመልኩም። ኣብ ከተማ ኣስመራ ኣብ ምውጋድ ሃሳዪ ልምድታት ዘተኮረ ጎስጓስ ተኻይዱ። ብምኽንያት ዝኽሪ ባሕቲ መስከረም ኣብ ኣስመራ ወለንታዊ ልግሲ ደም ተኻይዱ። ኣብ ንኡስ ዞባ ተሰነይ ዝናብን ውሕጅን ኣብ መንበሪ ኣባይትን ትሕተ ቅርጺ መጓዓዝያን ጉድኣት ኣውሪዱ። ኣሜሪካ ንዩክሬን እትገብሮ ወተሃደራዊ ደገፍ ብዓይነትን መጠንን ክብ ከተብሎ ምዃና ሓቢራ። ሽበራዊ ዕጡቕ ጉጅለ ዳዕሽ ንዒራቕ ጸጥታዊ ስግኣት ኣብ ዘይኮነሉ ደረጃ ወዲቑ ከም ዘሎ ተገሊጹ። እስራኤል ምስ ምንቅስቓስ ሓማስ ስምምዕ ምቁራጽ ተኹሲ ክትገብር ዝጽውዕ ሰላማዊ ሰልፊ ተኻይዱ። ዝኸበርኩም ተኸታተልትና፣ ነዚ ሰዓት ዝተዳለወ ዜና ኣብዚ ተፈጺሙ ኣሎ። ምስ ዝተረፉ መደባትና ክንገድፈኩም ብወገንና ብሩኽ መዓልቲ።